ኣምሲኹም ዕለታዊ ዜና ንሆም ሚኒስተር ጉዳያት ወፃኢ ኢትዮጵያ ደመቀ መኮነን ሓቂ ኣብ ግምት ዘይእተወ ወቐሳታት ክእረም ኣለዎ ኢሉ ንሱ ከምኡ ዝበለ ኣብቲ ሎሚ ዝፀውዖ ኣኼባ ኣምባሳደራት 15 ሃገራት ኣባላት ባይቶ ፀጥታ ኣብ ኣዲስ ኣበባ እዩ። ወኪልና መለስካቸው ኣምሃ ኮሚሽነር ሰብኣዊ መሰላት ሕቡራት ሃገራት ኣብ ትግራይ መግሃስቲ ሰብኣዊ መሰላት ይፍጸሙ ኣለዉ ዝበለቶ እውን ወሲኹ ዝለኣኾ ጸብጻብ ኣሎ። ገብረ መድህን ከቕርቦ ናይ ኢትዮጵያ ምክትል ቀዳማይ ሚኒስተርን ናይ ወፃኢ ጉዳይ ሚኒስተርን ደመቀ መኮነን ኣብ አዲስ አበባ ንዝርከቡ ኣምባሳደራት 15 ኣባል ሃገራት ቤት ምክሪ ፀጥታ ሕቡራት መንግስታት ኣብ ዝሃቦ መብርሂ ኣብ ክልል ትግራይ 3.5 ሚልዮን ሰባት ረድኤት ይረክብ ከም ዘሎን ካብዚ ወፃኢ 70% ዝኸውን ረድኤት ዘቕርብ መንግስቲ ኢትዮጵያ ምዃኑን ኣረዲኦም። ካብ ናይ ወፃኢ ሰብኣዊ ረድኤት ትካላትን ሃገራትን ትፅቢት ዝግበረሉ ኣብ እዋኑ ከም ዘይበፅሐን ረድኤት ንምቕራብ ቅድም ክብል ይቐርቡ ዝነበሩ ኩሎም ሕቶታት ምላሽ ከም ዝረኸቡን ብምዝኽኻር መንግስቲ ክሳብ ሎሚ 4 ቢልዮን ብር ወፃኢ ከም ዝገበረ እዚ እውን ድልውነቱ ዘመስክር እዩ ክብሉ ነቶም ኣምባሳደራት ገሊፆም። ሚኒስተር ጉዳያት ወፃኢ ኣብ ዝዘርግሖ መግለፂ ከም ዝሓበሮ ካብ ሰብኣዊ ሓገዝ ብተወሳኺ ጥሕሰት ሰብኣዊ መሰላት ንምፅራይ ምስ ማሕበረሰብ ዓለም ሓቢርካ ንምስራሕ መንግስቲ ድልው ምዃኑ ኣቶ ደመቀ መኮነን ነቶም ኣምባሳደራት ገሊፆም ኣሎም። ካብዚ ወፃኢ ኣብ ሓቂ ዘይተመስረቱን ክሳብ ሕዚ ዝተረኣየ ዝለዓለ ጻዕሪ ኣብ ግምት ዘየተወን ኣብ ልዕሊ መንግስቲ ዝቐርብ ወቐሳ ክእረሙ ከም ዘለዎም ኣቶ ደመቀ ኣገንዚቦም። ብኻልእ ወገን ድማ ናይ ሕቡራት መንግስታት ላዕለወይቲ ኮሚሽነር ሰብኣዊ መሰላት ሚሸል ባችለት ሎሚ እውን ኣብ ክልል ትግራይ ከቢድ መግሃስቲ ሰብኣዊ መሰላት ኣብ ምፍጻም ከም ዝርከብ ዘርእዩ እሙናት ጸብጻባት ይበጽሑን ኣለዉ ኢለን። ኣብ ትግራይ ጾታዊ መጥቃዕትታት ብሃበ ተረኽበ ቅትለትን ናይ ህዝብን ውልቅን ንብረታት ይዝረፉን ኣለዉ ኢለን። ብኻልእ ወገን ኣብ ሕቡራት መንግስታት ኣምባሳደር ዩናይትድ ስቴትስ ዝኾና ሊንዳ ቶማስ ግሪንፊልድ ሃገረን ኣብ ኢትዮጵያ ብዘሎ ሰብኣዊ ኣተሓሕዛን ናይ ሰብኣዊ መሰላት ኩነታትን ኣተሓሳሲብዋ ኣሎ ኢለን። The United States is alarmed by the humanitarian and human rights situation in Ethiopia. What's happening in Ethiopia has had and will continue to have devastating consequences for thousands of innocent people. United States ኣብ ኢትዮጵያ ዘሎ ሰብኣዊ ኣተሓሕዛን ኩነታት ሰብኣዊ መሰላትን ኣሻቒልዋ ኣሎ። ኣብ ኢትዮጵያ ዝተፈጸመን ብቐጻሊ ይኸውን ዘሎን ንኣሽሓት ንጹሃት ሰባት ኣዕናዊ ሳዕቤናት ኣለዎም። ንዞባዊ ሰላምን ጸጥታን ቀጥታዊ ሓደጋ ኣለዎም። በቁልጡፍ ክንፈትሖ ኣለና። ተወሳኺ ጭካነታት ኣብ ልዕሊ ሰባት ዝወርድ ስቃይን ናይ ምክልኻል ሓላፍነት ኣብ እንግዳዕ መንግስቲ ኢትዮጵያ ዝወድቕ እዩ። መንግስቲ ኢትዮጵያ ኣብ ትግራይ ይካየድ ንዘሎ ውግእ ጠጠው ንምባል ክድግፍ ነተሓሳስብ። ነዚ ዕላማ ንምዕዋት እውን ሓይልታት ኤርትራን ሓይልታት ክልል ኣምሓራን ካብ ትግራይ ክወፁ ኣድላይ ስጉምትታት እዮም። ስለዚ ሰላማዊ መፍትሒ ንምምጻእ ብሰፊሑ እቲ ዞባ ብቁልጡፍን ብሓባርን ክሰርሕ ንጽውዕ። ናይ ኢትዮጵያ ሚኒስተር ጉዳያት ወፃኢ ወሃብ ቃል ኣምባሳደር ዲና ሙፍቲ ብዛዕባ እዚ ኣብ ዝሓለፈ ሰሙን ብቪኤኤ ተሓቲቶም ከምዚ ክብሉ መሊሶም ነይሮም። ኢትዮጵያ ውስጥ የዚህ ጎሳ ኃይል የዛ ጎሳ የዚህ ወረዳ የዛ ወረዳ የሚለው ሉዓላዊነትን መዳፈር አይሆንም ወይ ነው። እኛ እዛ ሀገር ገብተን አንድ ስቴት ያለውን ሚሊሻ ከሌላ ስቴት ያለው ሚሊሻ እያልን ኣብ ውሽጢ ኢትዮጵያ ናይዚ ነገድ ባ ናይዚ ወረዳ ናይቲ ወረዳ ዝብል ንሉዓላውነት ምድፋእ ዶ ይኸውንን እዩ ትሕቶ። ንሕና ኣብቲ ሃገር ኣቲና ኣብ ሓደ ስቴት ዘሎ ሚሊሻ ኣብ ካልእ ስቴት ምስ ዘሎ ሚሊሻ እናበልና ምንጽጻር ምስራሕ ይፍቀድ እዩ። እዚ ብመንጽር ሞራል ይኹን ዓለም ለኸ ሕጊ ካብ ምኽባር ከመይ ይረኣይ እዩ ትሕቶ። ስለዚ ናይዚ ነገድ እዚ ዝበሃል ኣየኽይድን እዮም ኢሎም ኣምባሳደር ዲና። ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። ገብረ መድህን ይቐኒልና። ተሓላቒ ሰብኣዊ መሰል ሂውማን ራይትስ ዋች ሓይልታት ኤርትራ ኣብ ታሪኻዊት ከተማ ኣክሱም ክሳብ 13 ዓመት ዕድመ ዝርከቡ ቆልዑት ከይተረፈ ዝርከቦም ብዙሓት ሲቪላት ጨፍጭፎም ክብል ከሲሱ። ኣምነስቲ ኢንተርናሽናል እውን ተመሳሳሊ ጸብጻብ ኣውፂኡ ነይሩ እዩ። መንግስቲ ኢትዮጵያ ኣብቲ እዋን ንሓቅነት እቲ ጸብጻብ ኣብ ሕቶ ብምእታው ባዕሉ ናብ ባይታ ወሪዱ መርመራ ከም ዝገብርን ዝተፈጸመ ግህሰት እንተሎ ድማ ንተሓተቲ ናብ ፍትሒ ከም ዝቐርብ ኣፍሊጡ እዩ። ብኤርትራ ወገን ድማ ሚኒስተር ዜና የማነ ገብረ መስቀል ንኹነታት ኣክሱም ብዝምልከት ኣብ ዝሃቦ ምላሽ እቲ ጸብጻብ ኣብ ማዓስከር ስደተኛታት ሱዳን ካብ ዝርከቡ ስደተኛታት ምስክርነት ዝተኣከበ ኣብቲ ማዓስከር ድማ ኣብቲ ዘስካሕክሕ ጨፍጨፋን ምጽናት ዘርእን ማይካድራ ዝተሳተፉ ኣባላት ሕወሓት ከም ዘለዉ ዝፍለጥ እዩ ኢሉ ነይሩ እዩ። ሂውማን ራይትስ ዋች ኣብዚ ናይ ሕጂ ጸብጻቡ ሕቡራት ሃገራት ሓደ ናጻ ዝኾነ ንገበናት ኩናት ምናልባት እውን
ገበና ጸረ ሰብኣውነት ዘጻሪ ኣካል ብቕልጡፍ ከጣይስ ይግባእ ኢሉሎም ሰበስልጣን ኢትዮጵያ ናብቲ ቦታ ንምእታው ሙሉእ ፍቓድ ክህቡውን ጸዊዑሎም ኣብ ኣኽሱም ዝተቐተሉ ሲቪላት ቁጽሮም ክውስን ከም ዘይከኣለ ብምሕባር ልዕሊ 200 ክኾኑ ከም ዝኽእሉ ሂውማን ራይትስ ዋች ኣብ ዘርግሖ ጸብጻብ ጠቒሱሎም ሚኒስትሪ ወጻኢ ኢትዮጵያ ሎሚ ኣብ ዝሃቦ መግለጺ ድማ ኣብ ክልል ትግራይ ተፈጺሙ ብዛዕባ ዝበሃል ግፍዕታት ናብ ባይታ ወሪዱ ሙሉእ ምጽራይ ንምግባርን ተሓተቲ ናብ ፍትሒ ንምቕራብን ቆሪጹ ከም ዘሎ ኣፍሊጡሎም ምስ ኣህጉራውያን ክኢላታት ሰብኣዊ መሰላት ተዋሂዱ ንምስራሕ እውን ፈቃደኛ ምዃኑ ዝገለጸ ሚኒስትሪ ወጻኢ ኢትዮጵያ ናይ ውሽጥን ናይ ወጻኢን ጋዜጠኛታት ዓለም ድማ ናብ ትግራይ ኣትዮም ስርሖም ክሰርሑ ኣፍቂድናሎም ኣለና እንተኾነ ሞይኦም ብዘኽብር ዲሲፕሊን ክሰርሑ ግድን እዩ ኢሉሎም ኣብ ኢትዮጵያ ክልል ትግራይ ብውሕዱ 4.5 ሚልዮን ህዝቢ ሓገዝ ከም ዘድልዮ ኣዋሃዲ ህጹጽ ረድኤት ማርክ ሎውኮክ ንባይቶ ጸጥታ ሕብራት ሃገራት ምግላጹ ወሃቢ ቃል ዋና ጸሓፊ ሕብራት ሃገራት ስቴፈን ዱጃሪክ ትማሊ ንጋዜጠኛታት ኣብሪሆም ሚስተር ሎውኮክ ኣብቲ ዘረብኡ ሽሕኳ ኣብ ዝቐረባ መምሕያሻት እንተሎ ኣብ ምሉእ ትግራይ ንዝርከቡ ተጸበይቲ ረድኤት ንምብጻሕ ዝያዳ ክስራሕ ኣለዎ ኢሉ ኣብታ ክልል ናጻ ገምጋም ክካየድ መሰረታዊ ኮሙኒኬሽንን ስርዓት ባንክን ክምለስ ከምኡውን ንሰብኣዊ ሓገዝ ዝውዕል ገንዘብ ክውስኽ ንባይቶ ጸጥታ ከም ዝሓበረ እቲ ወሃቢ ቃል ጠቒሱሎም ካብ ኢትዮጵያ ከይወፃና ኣብ ክልል ቤኒሻንጉል ጉሙዝ ዞባ መተከል ወረዳ ድባጤ ተወላዶ ጉሙዝ ዝኾኑ 26 ሰባት ብኣኽበር ጸጥታ መንግስቲ ተቐቲሎም ክብሉ ናይ ዓይኒ መሳኽር ንወኪልና ገሊጾም ፖሊስ እቲ ከባቢ ብወገኑ ኣብ ልዕሊ ኣብቲ ከባቢ ዝንቀሳቐሱ ዕጡቓት ዝተወስደ ስጉምቲ ምዃኑ ንቪኦኤ ሓቢሩሎ እዚ ድምፂ ኣሜሪካ እዩ ዋሽንግተን ርእሰ ሊቃነ ጳጳሳት ፍራንሲስ ኢራቅ ኣትዮም ን4 መዓልታት ታሪኻዊ ዑደት ኣብታ ብኹናትን ውሽጣዊ ግጭትን ዝተሓመሰት ሃገር ፖፕ ፍራንሲስ ኢራቅ ዝበጽሑ ዘለዉ ፈላማይ ርእሰ ሊቃነ ጳጳሳት እዮም መጽሓፍ ቅዱሳዊ ታሪክ ዘለዋ ሃገር ቅድሚ ሎሚ ብፖፕ ተበጺሓ ዘይትፈልጥ እንተ ነይራ ኢራቅ ጥራሕ እያ ርእሰ ሊቃነ ጳጳሳት ፍራንሲስ ሎሚ መዓርፎ ነፈርቲ ባግዳድ ክበጽሑ ከለዉ ቀዳማይ ሚኒስትር ሙስጠፋ አልኻዲምን ካልኦት ሰበስልጣንን ኣቀባብላ ገይሮምሎም ፖፕ ፍራንሲስ ኣብታ ቅድስቲ ቦታ ትበሃል ናጃፍ እውን ክበጽሖም ኣብኡ ምስ መራሒ ሽዓ ወዲ 9 ዓመት ኣያቶላ ዓሊ አልሲስታኒ ክራኸቡ መደብ ኣለዎም ዩናይትድ ስቴትስ ነቲ ኣብ ኢራቅ ዝተወንጨፋ ሮኬታት ግብረ መልሲ ክትህብ ከም እትኽእል ኣሚታ ዝሓለፈ ረቡዕ ኣብ አልአሳድ ኣብ ዝርከብ ወታደራዊ ማዓስከር ኣሜሪካ ሮኬታት ዓሊቡ ነይሩ ወሃቢ ቃል ፔንታገን ክዛረብ ከሎ ኢራቃውያን መሻርክትና ነቲ ኩነታት የጻሪዎ ድሕሪኡ ግብረ መልሲ ዘድልዮ እንተኮይኑ ዘይንገብረሉ ምክንያት የለን ይድሎም ዝሓለፈ ሰሙን ፕሬዚደንት ጆ ባይደን ነቲ መጥቃዕቲ ዘሳልጥ ኣብ ዝበሎ ኣብ ውሽጢ ሶርያ ዝርከብ ሓደ ቀጽሪ ብነፈርቲ ክድብደብ ኣዚዙ እዩ ወታደራዊ መራሕቲ ማይንማር ኣብ ዩናይትድ ስቴትስ ካብ ዝርከብ ፌደራል ዕቁር ባንኪ ኣስታት $1 ቢልዮን ከውፅኡ ፈቲኖም ከም ዝተኸልከሉ ይግለጽ ኣሎ ሕጂ ሰበስልጣን ባንኪ ዩናይትድ ስቴትስ ነቲ ገንዘብ ኣደስኪሎም ኣለዉ ፕሬዚደንት ጆ ባይደን ሙሉእ ትእዛዝ ክሳብ ዘሕልፍ እቲ ፈተነ ምውፃእ ገንዘብ ዝፍጸም ዘሎ ወታደራዊ ሓይሊ ማይንማር ሓድሽ ገዛኢ ባንኪ ድሕሪ ምሻሙን ነቶም ዝነበሩ መራሕቲ ድሕሪ ምእሳሩን እዩ ኣብ መወዳእታ መበገሲ ኮሮና ቫይረስ ንምጽናዕ ንቻይና ከይዶም ዝነበሩ ክኢላታት ጥዕና ውፅኢት ምርምርኦም ከምቲ ቃል ዝተኣተወሉ ከም ዘይፍልጡ ጸብጻብ ዎል ስትሪት ጆርናል ሓቢሩሎም እቶም መርመርቲ ሙሉእን ናጻን መረመራ ክነካይደሉ ንኽእል ዕድል ኣይተዋህበናን እዮም ዝብሉ ኣብቲ ምጽራይ እውን ቻይናውያን ክኢላታት ጥዕና ምስቶም መርመርቲ ውድብ ጥዕና ዓለም ተጸንቢሮም ምንባሮም ተጠቒሱሎ ዜና በዚ ፍጸም ነመስግነካ ተወልደ እዚ ሬድዮ ድምፂ ኣሜሪካ እዩ ናይ ፕሮግራም መላለይ ከይዲ ምምሃርን ምስትምሃርን ተቋሪጹ ኣብ ዝርከበሉ ኣብ ክልል ትግራይ ሎሚ እውን ትምህርቲ ምስተዓጽወ እዩ ዘሎ መጻኢ ኩነታት ዕድል ቆልዑ ትኽልል ናበይ ገጽ እዩ ዝኸይድ ዘሎ ኣብያተ ትምህርቲ ዝኽፈታሉ ዕድል ከኣሎ ዶ ከመይ ክኽፈታ ይኽእል ኣብ ዝብል እዩ ናይ ዝመጽለሉ ቀዳመ ሰንበት መደብ ሕቶን መልስን ወይ ከዓ ኮሊን ሾው መዘራረብ ኣርእስቲ
ኣጋይሽና ግዚያዊ ሓላፊ ቢሮ ቤት ትምህርቲ ትኽልል ዶክተር ተስፋይ ሰሎሞን ምስ ወኪል ኮሚኒቲን ካብ ቤት ጽሕፈት ከንቲባ ከተማ መቐለ ከዓ ኣማኻሪ ማሕበራዊ ጉዳያት ኣቶ ጌታቸው ወዳጀን እዮም። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። ናብ ተፈላማይ ጸብጻብና ክንሓልፍ ከለና ክልቲኦም ዩናይትድ ስቴትስን ሕብራት ሃገራትን ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናት ብቁልጡፍ ጠጠው ክብልን እቶም ኣብ ልዕሊ ሰላማዊ ህዝቢ ተፈጺሞም ዝተባህሉ ጭፍጨፋታት ዘጻሪ ዘይሻራዊ መርማሪ ንኽኣቱ መንገዲ ክመዓራረን ጸዊዖም። ሲንዲሴይን ንዝለኣኸቶ ጸብጻብ ሰራፍሳይ ከተቕርበያ ቀዳማይ ሚኒስትር ኢትዮጵያ ዘዋፈርዎም ወታደራት ፌደራል ቅድም ክብል ንክልል ትግራይ ከም መሓደር ምስ ዝጸንሐ ሰራዊት ህዝባዊ ወያነ ሓርነት ትግራይ ከዋግኡ ጸኒሖም እዮም። ቅድመ እቲ ኩናት ምጅማር እውን እንተኾነ ኣብ ትግራይ ብኣማኢት ኣሽሓት ዝቁጸር ተጸባይ ርዳእታ ዝነበረ ህዝቢ በዚ ኩናት ድማ ብኣሽሓት ዝቁጸር ሞይቱ እዩ። ኣብ ውድብ ሕብራት ሃገራት ኮሚሽነር ሰብኣዊ መሰላት ሚሸል ባሽሌት ኣብ መሬት ትግራይ ተፈጺሞም ንዝተባህሉ መስካሕካሕቲ ጸብጻባት ወሲባውን ጾታውን ጥቃታት ዘይፍትሓዊ ቅትለታትን ስርቅን ኣብ ባይታ ወሪዱ ብጭቡጥ ንምፍጻሞም ዘጻሪ ኣካል ብቕልጡፍ ክኣቱ ይግባእ ክብላ ንዘልዕልኦ ሓሳብ ሓዳስ ኣምባሳደር ዩናይትድ ስቴትስ ንሕብራት ሃገራት ሊንዳ ግሪንፊልድ ይሰማምዓሉ። ተወሳኽቲ ጭካነ ዝተመልኦም ተግባራትን ኣብ ልዕሊ ሰባት ዝበጽሑ ስቃያትን ንኸይፍጸሙ ናይ ምክልኻል ሓላፍነት ኣብ እንግድዓ መንግስቲ ኢትዮጵያ ዝወርድ ይኸውን። መንግስቲ ኢትዮጵያ ብቕልጡፍ ኩናት ጠጠው ከብል ክትሓባበር ንተሓሳስብ። ብተመሳሳሊ ሓይልታት ኤርትራን ክልል ኣምሓራን ብቕልጡፍ ካብ ትግራይ ክወጹ ምግባር ኣዝዩ ኣገዳሲ ስጉምቲ ይኸውን እየን ዝበላ ግሪንፊልድ። ኣብ ቀረባ መዓልታት ሚኒስትር ጉዳያት ወጻኢ ዩናይትድ ስቴትስ አንቶኒዮ ብሊንከን ምስ ቀዳማይ ሚኒስትር ኢትዮጵያ አብይ አሕመድ ብስልኪ ኣብ ዘካየድ ወዘተ ዩናይትድ ስቴትስ ኣብቲ ሃገር ንሓደጋ ተቃሊዑ ንዝርከብ ህዝቢ ሰብኣዊ ሓገዛት ከተባጽሕ ከም እትደሊ ደጊሞም ገሊጾምሎም። ቀዳማይ ሚኒስትር አብይ አሕመድ እውን ጸጥታ እቲ ክልልን ድሕንነት ሲቪል ህዝብን ሓደጋ ከይበጽሖ ከም ዝከላኸልሉ ቃል ኣትዮምሎም እዮም ክብሉ ወሃብ ቃል ጉዳያት ወጻኢ ዩናይትድ ስቴትስ ኔድ ፕራይስ ሓቢሮም። I think what we're going to look to are both the right words, but of course, even more importantly, فلما نحن نريو نجر نتتخكلن يقاليو اتو أزيو بزبالت أزادلقنا سعيبو زمتز نجر يخون يوم زبالو نيد برايز. أمنستي انترناشنال أبتات انتاويت كتما أخصوم أور حدار بأما أي صوت أروسابات بوتهادرات إرترا 5 تقتلو أما دمدم تابتسيحيو بمخانو اتزكايد زل خوينات أدو بمبال زي شاراوين مرمرتي نابت بوتا خاطون مقبار علم لخص عر 5 دلي مختل دايركتر أمنستي انترناشنال أمريكا عادتي أكوي تزاريبهم. This is clearly going to take a UN Security Council type weight. እዚ ግልጽ እዩ ከምዚ ናይ ሕብራት ሃገራት ባይቶ ጸጥታ ዝዓይነቱ ክብድ ዝበለ ዲፕሎማስያውን ፖለቲካውን ጸቕጢ ብምፍጣር ኣካይዳ ቀዳማይ ሚኒስትር አብይ አሕመድ መቕያር ግድን እዩ። ንኽልቲኡ ዓይነት ለውጢ ኣብ ውሽጢ እቲ ሃገር እንታይ ይካየዳሉን ንመጻኢ ግን ድማ ኣዝዩ ዘድሊ ምምሕያሽ ንኽመጽእ ጸቕጢ ምግባር ግድን ምዃኑ ግልጽ እዩ እዮም ዝበሉ። ኣክወይ ኮኑ ካልኦት ሰሞያ ኢትዮጵያ ኣብ ቀርኒ ኣፍሪቃ ስትራቴጂካዊት ወተሃደራዊት ሽርካ ኣሜሪካ ምዃና ይገልጹ። ነዚ ድማ ይብሉ ኣብቲ ጸገማት ዘይፍለዮ ዞባ ምዕሩይ ዝኾነ ምሕዝነት ሒዘን ዝርከባ። እዚ ከምዚ ኢሉ እናሃለወ ባይቶ ጸጥታ ሕብራት ሃገራት ትማሊ ሐሙስ መጋቢት 4 2021 ኣብ ኢትዮጵያ ክልል ትግራይ ተፈጢሩ ዘሎ ቅልውላው ኣመልኪቱ ዝጸውዖ ኣኼባ ብዘይ ስምምዕ ተወዲኡ ክብል ንዲፕሎማሰኛታት ብምጥቃስ ኣጃንስ ፍራንስ ፕረስ ሓቢሩ። ባይቶ ጸጥታ ድምጽ ብድምጽ ናይ ምስዓር መሰል ዘለወን ቻይናን ሩስያን ካብ ተለወጥቲ ኣባላት ሃገራት ባይቶ ጸጥታ ድማ ህንዲ ኣብ ውሽጢ ጉዳይ ኢትዮጵያ ምእታዊ ክብላ ነቲ መግለጺ ከም ተቃወምኦ እቶም ዲፕሎማሰኛታት ወሲኾም ሓቢሮም ይብል ኣጃንስ ፍራንስ ፕሬስ።